ልፍንታውያን ወረርቲ ንትግራይ ከቢቦም ኣብዝኣወጅዎ ኩናት ዞባ ሰሜን ምዕራብ ትግራይ ብጸለምቲ ደደቢትን ኣድያቦን ሰፋሕቲ ውግኣት ዘተኣናገደን ዘተኣናግድ ዘሎን እንትኸውን ጽላቲ ዝሓሰብዎ ክገብሩስ ይትረፍ ሒዘምዎ ዝነበሩ ቦታ እውን መቕበር እዮም ኮይኑ ብርሱን ምኸተ ህዝቢ ትግራይ ይልብለቡ ኣለው። ህዝቢ ዞባ ሰሜን ምዕራብ ድማ ኣብቲ ዞባ ይካየድ ኣብ ዘሎ ኩናት ዝህመኹ ዘሎ ጸላኢ ዓንፅዓንፆ ዝተፈላለዩ ባርባራዊ ጭካነታት የተኣናግድ ኣሎም። ከዚ ተቋናጢጡ ሒዝዎን ዝነበረ ቦታ ጸበብቲ ስለ ዝኾነ ንእስ ዝበለ ከባብታት ስለ ዝኾነ ተዘይኮይኑ ተፈላላይ ኣብተን ዝሓዘለን ከባብታት ዝፈፀሞ ግፍዒ ካብቲ ናይቲ ቅድሚ ከዚ ዝነበረ ንላዕሊ ብዝኸፍአ መንገዲ ይቕፅለሉ ኢሉ ኣሎ ማለት እዩ። ናይዚ መርእታት ክኾኑ ዝኽእሉ ሓደ ናይ ጸሊሞ እዩ። ጸሊሞ ይ ሓንቲ ቁሸት ናይ ደደቢት እያ። ኣብኡ ዝፈፀምዎ ግፍዒ ካብ ባዕሎም ካብቲ ከባቢ ዝረአናዮ ወይ ፈፂምዎ እንትወፅ እንተሉ ለግነናዮን ካብ ባዕሎም ካብቶም ዝተማርኹ ኣንደበትን ክትሰምዖ ከለኻ ዝገርም ነገር እዩ። ወላ ወዲ 2 ዓመት ቆልዓ እውን ከይትገድፉ ኢና ተባሂልና ዘሎ ብምሉእ ህዝቢ ትግራይ ኩሉ ዕጡቕ እዩ። ተዘይተዓጠቐ እውን ኩሉ ሰራዊት እዩ። ኩሉ ንኣነ ክጥፍእ ዝመፀ እዩ። ኩሉ ክጠፍእ ኣለዎ ዝብል ኦረንቴሽን እዩ ተዋሂቡና እዮም ልብሉ ብተግባር ዝረአናዮ እውን ካብ ደቂ 65 ዓመት ንላዕሊ ልዕሊ 20 እዮም ሞይቶም ዝተገነ እዩ። ልዕሊ 40 ዝኾነ ካብቲ ከባቢ ንሱ ጨው ወሲድዎም እዩ። ብጸለምቲ እውን ተቋናጢጡ ኣትይዎን ዝነበረ ቦታታት ሓንቲ ጣብያ ዓዲ ወሰነ ትበሃል ጣብያ ክሽካብ ከዚ ዘረጋገፅናዮ 12 ሰባት ቀቲሎም ኣሎ። ንብረት ብምሉእ ዘሪፍ ወሲድ ወይ ሸራሮ ብተመሳሳለ መንገዲ ሸራሮ ዝገበሮ ደብዳብ ኣብ ሸራሮ ዘብፅሖ በደል ብጣዕሚ ትልገርም። ኣብ ሽምብሊና ናይ ኩናማ ብሄረሰብ ብሓደ ግዜ 23 ሰባት ቀቲሉ እዩ። ሻዕብያ ከዚ 23 ሰባት ናይ ኤርትራ ስደተኛታት ኩናማ 7 ረኺቡ 7 እዮም ቀቲልዎም። ሰውቱ ግፍዒ ከቢድ እዩ። ዳርጋብ ኩሎም ካብታት ዞባ ጸላኢ ብምድርን ብሰማይን ብርሕቐትን ብቕርበትን ጨፍጫፋት ይካየድ ከም ዘሎም ዋና መሓዳሪ ዞባ ሰሜን ምዕራብ ትግራይ ኣይተ ተኽላይ ገብረ መድህን ወሲኾም ገሊፆም። ብድሮን ማይ ፀብሪ ደብዲብዎ እዩ። እምባ ማድረ ውቕዕዎ እዩ። ደብረ ኣባይ ውቕዑ እዩ። ሕፃፅ ውቕዑ እዩ። ደደቢት ውቕዑ እዩ። ሽረ ውቕዑ እዩ። ዘባን ገደና ውቕዒ እዩ። ዳርጋ ኣብ ሙሉእ ናይቲ ዞባ ዝበሃል ከባብታት ብድሮን ናይ ምድብዳብ ኣብዚ ድማ ንጹሓን ዜጋታት ንጹሓን ሰባት ጥራሕ ከይኮኑ ድማ ህፃውንቲ ቆልዑ ኣዴታት ምስ ውላደን ዝሰኣናሉ ከባብታት እዩ እኒሄ። ኣዶ ምስ ውላዳ ክልተ ኣሕዋት ህፃውንቲ ዓበይትን ንእሽተን ኣሕዋት ትሕቲ 5 ዓመት ከምዚኦም ዝመሰሉ ዝሰኣናሉ ኩነታት ኢሉ ኣሎ በዚ ናይ ድሮን ደብዳብ ሞታይ ሞ ኩሉ ከባቢ ምባል ይከኣል እዩ። ህዝቢ ትግራይ ንክጠፍእ ዝዓለመ ነዚ ማእኸል ገይሩ እውን ንምድብዳብ ሓሲቡ ስለ ዝገብረሉ ኣሎ ምኳኑ ኢለ ርእየና። ናይ ጫፍ ናይ ፋሽስትነት ጥራሕ ከይኮነ ናይ ጫፍ ፅሊኢቲ ናይ ጫፍ ህዝቢ ትግራይ ንከይነብር ዝወሰነ ምኳኑ መግለፂ መርአ እዩ ልብል እምነት ኣለኒ። ህዝቢ ዞባ ሰሜን ምዕራብ ትግራይ ዋላ እኳም ጸላይ ከምዚ ዝበለ ጨፍጫፍ የካይደሉም ካሊእ መማርፂ ስለ ዘይብሉ ግን ተሪሩ ይምክት ከም ዘለዎም ኣይተ ተኽላይ ወሲኾም ገሊፆም። እቲ ህዝቢ ብደንብ ተረዲእዎ እዩ። ንፈንድእ ይፈንድእ፣ ዝተተኮሰ ይተኮስ፣ ዝተኸፈለ መስዋዕቲ ይከፈል፣ ካብ ሰራዊትና ፈንተት ኢልና ይንርሕቕን ኢሉ እቲ ህዝቢ ኣብ ምስኡ ኮይኑ ተድፋዕ ኮይኑ ይሰርሕ ኣሎ።